ንስኻ ምንጪ ሓጎሰይን ናይ ኣዒንተይ መዕረፊ ንጉስ ልበይን ኢኻ። ሕሉፍ ቃላታን ፍቕራን ክዝክሮ እንከለኹ፣ ብማሕለኻ ፍቕሪ ተኣሲረ፣ ምስ ሕሉፍ ጥራይ ከይነብር እየ ነዛ ነብሰይ ዝፈርሓላ ነይረ። ኣቤል ይበሃል። እምንቲ ኣፍቃሪተይ ዝውንን እኳ እንተዘይበልኩ፣ ግን እምንቲ ኢለ ዝሓስባ ነይራትኒ ክብለኩም እየ። ቅድሚ ሓደ ዓመት ኣቢሉ ይኸውን ነይሩ ሌላና። ኣብቲ ፈለማ ዝነበረ ናይ ኣዒንትና ዝርርብ፣ ናይ ልብታትና ሕቶታት፣ መን ቀዲሙ እታ ቃል የውጽኣ ኢልና ኢና ንጸባበ ነይርና። ኣነ ግን ኣይከኣልኩን። ብፍቕራ ተማሪኸ፣ ሓሳበይ ኩሉ በታ ሓንሳብ ርእየ ዝተመነኽዋ ሳሮን ዝስማ መልክዐኛ ጎርዞ ተባሕተ። ኣብ ሓንቲ መዓልቲ ኸኣ እዚ ኩሉ ስምዒታት ንኽልቴና ይስምዓና ነበረ። ኣብ ሲነማ ኢና ኔርና። ኩሉ ሰብ ነቲ ብሃንቀውታ ዝጽበዮ ዝነበረ ድራማ ብጸጥታ እንዳተዓዘበ፣ ኣነን ንሳን ግን ኣብ ናትና ዓለም ኢና ኔርና። ቀስ ኢለ ድማ ኢደይ ብጎኒ እቲ ኮፍ ኢለሉ ዝነበርኩ ኮፍ መበሊ ሰዲደ፣ የእዳዋ ክሕዛ ሃሰው በልኩ። ንሳ እውን ኣብ ድሌተይ ስለ ዝጸንሐት ኢዳ ንኽሕዛ የእዳዋ ናባይ ኣቕረበተን። ኢዳ ምስ ጨበጥኩ፣ የዒንተይ ናይ ደስታ ኣየዐመትክወን። ናይ ብሓቂ ድማ ደስ በለኒ። ንሳ እውን ናይ ደስ ኢሉኒ ምልክት ግዲ ኮይኑስ፣ የዒንታ ሰለምለም እንዳበለት ከናፍራ ረማጠጠትለይ። ነታ ዕለት ደጋጊመ መረቕክዋ። ሎሚ መዓልቲ እንኳዕ ኣይተረፍኩ፣ ፍቕረይ ከማን ኣብ ሲነማ ረኺበ እንዳበልኩ፣ ኣብቲ ጥዑም ናይ ኢድ ምጭባጥ ናይ ኣዒንትና ምጥምማት እንከለና፣ ሃንደበት ፊስካን ጣቕዒትን ዝተሓወሶ ናይቲ ንዕዘቦ ዝነበርና ድራማ መዛዘሚ፣ ካብቲ ዝነበርናዮ ህሞት ኣውጽኣና። ልክዕ ከም ኩሉ ሰብ ዝዕዘብ ዝነበረ ድማ፣ እቲ ዝተጨባበጠ ኢድና ፈኒና፣ ከይተረድኣና ምስቶም ዘንጨብጭቡ ኣእዳውና ተሓወሰ። ደሓር ዝነበረና መደብ ስለ ዝተወድአ፣ ናብ ገዛና ክንከይድ ተበገስና። ሕጂ እውን ድሕሪ ሰብና ተሪፍና፣ ዝነበረና ስምዒት ክቕጽል ምዃኑ ስለ ዝተረድኣና፣ ቁጽሪ ቴሌፎን ተቐያየርና፣ ነቲ ዝነበረ ህሞት እንዳዘከርና ብሓጎስ ተፈላለና። ምስ ፍቕሪ ተራኺብና ኣይንፈልጥ ኢና፣ ሎሚ ግን እቲ ናይ ብሓቂ ፍቕሪ ረኺበዮ። ከመይ ዓይነት ጓል እያ? ዋው፣ ብጣዕሚ ደስ ትብል። መልክዓ፣ ኣዘራርባኣ፣ ክምስትኣ ብጣዕሚ መሰጠኒ። ከይተረድኣኒ ፍሽኽ እንዳበልኩ ናብ ገዛይ ኣተኹ። ድሕሪ ዝተወሰኑ ሰዓታት ድማ ቴሌፎነይ ድምጺ ገበረት። ከመይ ኣምሲኻ ጽቡቕ ወደይ ዝብል መልእኽቲ ካብታ ሎሚ ዝረኸብኩዋ ኮኾበይ መጸኒ። ኣነ እውን ንጽባቐኣ ዝገልጽ ቃላት እንዳደለኹ ክምስታይ ብምሕባእ፣ ምሕባእ እንዳሰኣንኩ ክምልሰላ ተሃወኽኩ። ጽብቕትስ ንስኺ ደኣ ብሓንቲ ደቂቕ ሃመይን ቀልበይን ዝወሰድኪ ኮኾብ ናይቲ ዝወዓለ ሲነማ ዶ ክብለኪ? መለስኩላ። ኣይጸንሐትን ንሳ እውን፣ ንስኻ እምበር ንጉስ ናይ መዓልተይ፣ ነዚ ኣጋጣሚ ብምርካበይ ንነብሰይ ዕድለኛ ምዃና ሎሚ ፈሊጠ በለትኒ። ሓጎሰይ ምቁጽጻር ሰኣንኩ። ቁሩብ ድሕሪ ምስትንፋስ ድማ፣ የእዳውኪ ብጣዕሚ እየን ልስሉሳት። ሎሚ ምሳኺ ምልላየይ ሓጎሰይ ወሰን የብሉን በልክዋ። ፍሉይ ኢኻ። ቅድሚ ሕጂ ተሰሚዑኒ ዘይፈልጥ ስምዒት ክስምዓኒ ስለ ዝገበርካ ብልቢ እየ ዘመስግነካ። ሓቂ ክነግረካ ልበይ ወሲድካያ ኢኻ ውዒልካ ኢላ መለሰትለይ። ልበይ ደኣ ቀንዲ ንስኺ ኢኺ ወሲድክያ። ኩሉ ነገር ኣረሲዕክኒ ውዒልኪ። ሕጂ ግን ከይርብሸኪ፣ ዕላልና ከኣ ብቴክስት ዝውዳእ ኣይኮነን ኢለ መዛዘሚ ገበርኩሉ። ሓቅኻ ኣለኻ ኣቤለይ፣ ኣነ ከማን ከምኡ ክሓስብ ጸኒሐ። ጽባሕ ደውለለይ እሞ ንራኸብ ኢላ ንኽንራኸብ መንገዲ ከፈተትለይ። ጸገም የለን፣ ብሩኽ ለይቲ ተባሂልና ድማ ተፈላለና። ዝድቅሰሉ ሰዓት እኳ እንተኣኸለ፣ የዕንተይ ግን ሰብ ምባል ገዲፈን ብዛዕባ ሎሚ ዝወዓልኦ መዓልቲ ፍሽኽታ ብዝተሓወሶ ኣብ ዝኽሪ ሓደራ። ከምቲ ዝተባሃልናዮ ድማ ክንራኸብ ሰዓት ፈለና። ኣነ ነታ ንራኸበላ ግዜ መዓስ ተኣኽለለይ እንዳበልኩ ዕንክልል ይብል። ዘይከውን ኮይኑ እምበር ንግዜ ንቕድሚት ክስሕቦ ኣይምጸላእኩን። ብዘለኒ ተጸባቢቐ ድማ ኣብ ቦታ ቆጸራ ቅድሚኣ ደበኽ ኢለ ጸናሕኩ። እታ ልእልቲ በይነይ እውን ንሳን ቁመታን ማራኺ መልክዓን ዘገም እንዳበለት ፍሽኽታ ሓዊሳ ናባይ ቀረበት። ድሕሪ ነዊሕ ምትሕቑቓፍ ድማ ኮፍ ንኽትብል ዓደምክዋ። ሓደሽቲ ፍቑራት ዘይኮንናስ ዓመታት ብሓንሳብ ዝነበርና ኢና መሲልና። ንልበይ ብፍቕሪ መሊኣ ንነብሰይ ሓጎስ ተመንጩ እምንቲ ፍቃሪ ስለ ዝረኸብኩ ድማ ዕድለኛ እየ ድማ በልኩ። ንሳ እውን ኣነ እምበር የዒንተይ ርእዩ ድሌተይ ዝርዳእ ቃል ከየውፃኹ ስምዒተይ ዘንብብ ሓቀኛ ፍቃሪ ሃንደበት ጎፍ ኢሉኒ ኢላ ንልበይ ደባቢሳ ኣብ ሕቑፈይ ኣተወት። በታ መዓልቲ ድማ ፍቑራት ምዃንና ኣረጋገጽና። ቃላታ ምሩጻት እዮም። ሓደ ሓደ ግዜ ደራሲት ደኣ ከይትከውን እየ ዝብል። ብፍላይ እታ ኣብ ገዛይ ዝሓደረትላ ምሸት ኣብ ደረተይ ኮይና፣ ንስኻ ማለት እቲ እንኮ ኣዳም ኢኻ፣ ሕመቐይ ዘይትጽብጽብ፣ ሓዘነይ ዘይትደሊ፣ ዋላ ኣብ ጸላም እንተሃለኹ ኣብ ጎነይ ብምህላውካ ጥራይ ብርሃን ከም ዘሎ ክሓስብ ተኽእለኒ ፍጡር ኢኻ። ኣብ ህይወተይ ምህላውካ እፎይታ ይፈጥረለይ እዩ እንዳበለት ኣነ ኣፍ ከም ዘይብለይ ቃላት ጥራይ ክሰምዕ ዝተፈጠርኩ እያ ትገብረኒ። ናብ ካልእ ዓለም እያ ትወስደኒ። ኣብ ሙሉእ ዓለም ኣነ ጥራይ ወዲ ከም ዘሎ ከም ዝስምዓኒ እያ ትገብር። ኣነ ድማ ብቓላታ ፈዚዘ ፍቕረይ ብዒንተይ ጥራይ እየ ዝምልሰላ። ከምቲ ንሳ ትብሎ ኣይክእሎን እየ። በቃ ሓንቲ እያ ቃለይ። ንሳ ኸኣ ካብ ልቢ እየ ዘፍቅረኪ። ግና መወዳእታ ፍቕርና ኣይጸበቐን። እታ እንኮ ንልበይ ንግስታ ዝኾነት ሄዋን ብኣፋ እምበር ብልባ ተፍቅረኒ ዝነበረት ኣይመስለንን። ከም መጻንሒ ግዳ ሓሲባቶስ ኣብ ማእከል ሜዳ ዝኽሪ ፍቕራ ሒዘ ከም ዝተርፍ ገይራትኒ። ዝኽሪ ዓመት ፍቕረይ ድማ ጥልመት ተቐበልኩ። ኣብታ ሰዓት ድማ ኩሉ ሰብ ከሓዲ ኮይኑ ተሰምዓኒ። ናይ ፍቕርና ዓመት ስለ ዝነበረ ናብ ገዛኣ ብምኻድ ናብቲ ዘዳለኽዎ ናይ ዓመት ፍቕርና ብኽብሪ ክወስዳ ናብ ቤታ ኣምራሕኩ። ኣነ ዝሓሰብኩ ኣብታ ዓመት ሕቶ መርዓ ከቕርበላ፣ ንሳ ዝቐረበትለይ መልሲ ግን ዋላ እኳ ብቓል ዘይግለጽ ስምዒት ይኹን እምበር እቲ ናይ ጥልመት ስምዒት ኣመና እየ ከቢድ። ማዕጾ ክኽፈተኒ ኣእዳወይ ኳሕኳሕ ኣበላ። ህያበይ ክትከፍተኒ እንዳተጸበኹ ሓደ መንእሰይ ከፊቱ ሰላም በለኒ። ቅድሚ ሕጂ ርእዮ ስለ ዘይፈልጥ ድንግርግር እንዳበለኒ፣ "ሳሮን ትህሉ ዶ?" በልክዎ። ዘረባይ ከይወዳእኩ ድማ፣ "መን እዩ ፍቕረይ?" ኢላ ሳሮን ቅልቅል በለት። እቲ ፍቕረይ ዝብል ቃል ንዓይ ጥራይ ከም ዘይነበረ እውን ተረዳእኩ። የዒንታ ናይ ኖ ዝኾነ ከይትዛረብ እንዳመልከታ፣ "ሰላም ኣቤል፣ እቶ ገዛ" በለትኒ። ኣእጋረይ ድማ ድንዝዝ ኢሉ ምንቅስቓስ ኣበየኒ። ነቲ ምስኣ ዝነበረ ጎበዝ እውን፣ "መሓዛይ እዩ፣ ሰላም በሎ" ኢላ ንኽላለየኒ ሓበረቶ። ንሳ ኸኣ፣ "ሰላም ኣቤል፣ ኣነ ኸኣ በዓል ቤታ እየ ንሳሮን፣ ፍጹም ይበሃል" ኢሉ ነቲ ክቕበሎ ዘይደሊ ዘረባ ደርበየለይ። ስምዒተይ ሓቢአ ድማ ሰላም በልክዎ። ቁሩብ እውን ተዋሳእኩ። ምስኡ ኣዕሊለ። ግን ደገይ እምበር ውሽጠይስ ሓሪረ እየ ነይረ። ነቲ በዓል ቤተይ ዝበለቶ ከም ናተይ ስምዒት ክስምዖ ስለ ዘይደለኹ፣ እንተተረድኦ ብምባል፣ "እሞ ዝዓርከይ፣ ኣነ ዳይሬክተር ናይ ፊልምታት እየ፣ ንሳሮን ከኣ ብኸምኡ እየ ዝፈልጣ። ሳሮን ዓቢ ናይ ምውሳእ ተውህቦ ከም ዘለዋ ኩሉ ግዜ እየ ዝነግራ። ስለዚ እንተኽኢልካ ሓግዛ፣ ሓያል ተዋሳኢት እያ ኢለ ነታ ናይ ሲነማ ሓሶት ዝመልአታ ፍቕርና ሽፋን ገይረ ናብ ገዛይ ተበገስኩ። ንሳ እውን ክትፋነወኒ ደድሕረይ ወጸት። ግን ነዛ ዓይነይ ክሪኣ ተጸየምኩ። ኣብ ርእሲ ሓዳራ ደሪባትኒ ምንባራ ኣስካሕካሐኒ። ኣቤት፣ ሶሪ ኢላ ጀመረት። ግን ነየናይ ሶሪ? ነቲ ዘይተፍቅርኒ ክንስኺ የፍቅረካ ኢልኪ ምትላልኪ? ወይስ ነቲ ዝኣምነኪ እንከሎ እምነቱ ምምንጣል? ወይስ ነቲ ምሒልኪ ጥሒልኪ ዝኣተኽዮ ግን ከኣ ትርጉም ቃል ኪዳን ዘይርድኣኪ ሓዳርኺ ይቕሬታ ትሓትሉ ዘለኺ? ኢለ ህድእ ኢለ ሓተትክዋ። እንታይ እሞ ክገብር? ከይተረድኣኒ ፈትየካ በለትኒ። ንስኺ ፈቲኽኒ ኣይኮንክን፣ ኣማሪጽክኒ ኢኺ። ግን ንዓይ እውን ኣይትሓዝለይ ኢኺ። ንስኺ ሓዳርኪ ጸግኒ፣ ኣነ እውን ነቲ ዘይጽግን ልበይ ክጽግን ክፍትን እየ። ግን ዝኾነ ኣይብለክን እየ። ልበይ ሒዘ ከይደልኩ ኣለኹ ኢለ ሕቖይ ሂበያ ተዓዘርኩ። ብውሽጠይ ድማ ንምንታይ ከምኡ ትገብር? ንምንታይ ከ ብስምዒት ሰባት ትላገጽ? እንዳበልኩ ሓዘነይ ንውሽጢ ሓዘንኩ። ሕርቃነይ ተቖጻጺረ ሕማቕ ከይገበርኩ ምውጸኣይ ድማ ንነብሰይ ኣመስገንክዋ። ኣነ ሓሪቐ ተዛሪበ እንተዝኸውን፣ እቲ ክንደይ መደቡ ገዲፉ ዝመጸ ሓዳር ኣለኒ ኢሉ ዝሓስብ መንእሰይ ዝኾኖ ስለ ዝተረኣየኒ ስቕ መሪጸ። ከይተራገምኩ እየ ወጺኣላ። ንሳ እውን ኩሉ ተረዲእዋ ሓዳራ እንተቐጸለት ብምባል ጠላም ኣይበልክዋን። ዝሓለፈ ጥዑም ዝኽራ ሒዘ ተፋንየያ። ሕማቕ እውን ኣይተመነኹላን። ኣነ ግን ሕማቕ ኣለኹ። እወ፣ ሕማቕ ኣለኹ። ኣብ ህይወት ኩሉ ግዜ ዝደኸምካሉ ዘይኮነስ ዝተዋህበካ እዩ ናትካ ዝኸውን። ስለዚ ውህብቶኻ ኣለሊ። ሰላምታ ኣይረሳዕኹን ተኸታተልቲ ናታኒም ኢንተርቴይመንት። መደብና ብቐጥታ መታን ክመጸኩም ሳብስክራይብ ብምግባር ተኸታተልትና ኩኑ።